ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ከሃሊ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ ዐበይት ካህናት ወዐበይት ዲያቆናት ርኡያን ሣድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵላን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቂብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና፣ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ክብርን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣሕብኡን ጥበብ መሃረኒ። ምእንቲ ክጸርሲ ስምዒት ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። መስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መኳትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ ለምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጎይታየ፣ ድምጸይ ስማዕ። ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ካብኡ እዩ እሞ። ዎ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ። ነፍሰይ ከምቲ ጡብ ዝሓደገ ሕፃን ኣብ ሕቑፊ ኣዲኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። ኦ እግዚኣብሔር፣ ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደርነት ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ናብ ማህደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ክፉእካ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይ ነቲ ዝምህሮም ምስክረይ እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቆብኦይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይ ምድርን ዝገበረ እግዚኣብሔር ካብ ጽዮን ይባርክካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብ ትብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቀይትና እውን መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ፣ እንተዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ፣ መልሓሰይ ኣብቲ ናሕገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ፣ ክሳዕ መሰረት ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽትኻ ምስጋና እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ። ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወደለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ኽሓልፍ ከለኹስ፣ ረሲኣን ኣብ መጻወዲኦም ይውደቑ። ሃሌ ሉያ። ኣሜን። ሃሌ ሉያ። መዝሙር 142። ብዓውታ ናብ እግዚኣብሄር እእዊ፣ ብድምጸይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ኹዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ መሃመነ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማነይ ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ወእግዚኣብሄር ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ድማ ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ። ሓይሎምኒ እዮም እሞ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ውጻያ፣ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም። ሃሌ ሉያ። ኣሜን። ሃሌ ሉያ። መዝሙር 146። ሃሌ ሉያ። ነፍሰየ ንእግዚኣብሄር ኣመስግኒ፣ ብህይወተይ ከለኹ ንእግዚኣብሄር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሄር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ነዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቑቦም፣ እግዚኣብሄር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሄር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌ ሉያ። ኣሜን። ሃሌ ሉያ፣ ሃሌ ሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋንኡ ይግባእ። እግዚኣብሄር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ዝተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር። ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ድማ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም። እግዚኣብሄር ንዝደነኑ፣ ጐይታና ንምድሪ ወዲቖም፣ እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎልቡ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳ ንዝምህለሉ ጨጫውቲ ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሄር በቶም ዝፈርህዎ፣ ንጸጋኡ እውን ዝጽበዩ ይሕጎስ። መሃርሃር መዓጹኻ ኣጽኒዑ፣ ንደቅኻ ኣብ ማእከልኪ ባሪኽዎም እዩ እሞ። ወኢየሩሳሌም ንእግዚኣብሄር ኣመስግኒ፣ ወጽዮን ንኣምላክኪ ወድሲ፣ ወሰናትኪ ሰላም ይገብር። ብስብሒ ስርናይ የጽግበኪ፣ ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሕትያ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋስ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌ ሉያ። ኣሜን። ሃሌ ሉያ። መዝሙር 148። ሃሌ ሉያ። ንእግዚኣብሄር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሄር የመስግንዎ። ንዘለኣለመ ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሄር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን፣ ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ እውን ቀርኑ ኣልዓለ። ስለዚ ኩሎም ቅዱሳኑ እቲ ዝቐርቦ ህዝቢ የመስግኖ ኣሎ። ሃሌ ሉያ። ኣሜን። ሃሌ ሉያ። ቅዱስ፣ ቅዱስ፣ ቅዱስ እግዚኣብሄር ኣምላኽና። ቅዱስ፣ ቅዱስ፣ ቅዱስ እግዚኣብሄር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ክፍልታት ጸሎት። እንሆ፣ ኣብቲ ቅድሚ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነብሰየ፣ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ፣ ናብ መድሓኒኺ ብንስሓ፣ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዛ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ፣ ግንከ ስዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ብሕሊናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን፣ ጐይታ የሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓንናን ተስፋ ኩላ ወሰናት ምድሪ፣ ስምዓና ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንኣኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ምፍልፋል ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም። በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺእኻ ነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኹሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ሙታንን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን መልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት፣ ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስዉርን ግሁድን ዝኾነ ሓጢኣትና፣ ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋኢ እግዚኣብሔር ምሳኺ እዩ፣ ፍሥሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወትን መንፈስ ቅዱስን ምስጋና ይግባእ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ኩሉ ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ኣድሕነና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና ምስጋና፣ ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ቀደም፣ ናይ ቀደም። ቀዳማይ ጸጋ ኢየሱስ ክርስቶስ ነቦኡ ሓይልን ጥበብን እዩ። ሓጢኣት ዓለም ዘርሕቕ በጊዕ እግዚኣብሔር ንስኻ ኢኻ እሞ ይቕረ በለልና። ጠፋእን መዋትን ፍጥረትካ ተድሕን፣ ብመስፈር ጥበብ ኣቦኻ ካብ ሰማይ ወሪድካ ኢኻ። በክናፍ ንፋስ ዝኸይድ፣ ንመላእኽቲ ኸኣ መንፈስ ዝገብሮም፣ ነቶም ዘገልግልዎ ድማ ነበልባል ሓዊ ዝገብሮም፣ ንምድሪ ጠሚቱ ከም እትርኢ ዝገብራ፣ ንእምባታት ዝድህስሶም ተኩ ኸኣ፣ ንህዝብኻ መንፈስ ጸጋኻ ኣጽንዓዮም። ኣኃዜ ዓለም እግዚአብሔር ኣምላክነ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ ጎይታናን ኣምላኽናን፣ ንህዝብኻ መንፈስ ጸጋ ሓጉሶም፣ መቕለል ጭንቅን ረዳኢ ጽጉምን ንስኻ ኢኻ። ንሃዋርያት ገጾም፣ ነዳያን ገንዘቦም፣ ተስፋ ንዝቐበጹ ተስፋኦም፣ ንምዉታት መተንሲኦም፣ ኢየሱስ ክርስቶስ ነቦኡ ሓይልን ጥበቡን ኢኻ። ንዓኻ ነመስግን ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ናስብ ናይ ሰርኪ ምስጋና ክንፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕቀፍን ሓሉ። ነእጋርና ካብ ምንድላጽ፣ ኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሀል። በእንተ ልደትከ። እግዚኦ ተሣሀል። በእንተ ማሕፀና ዘጾረከ። እግዚኦ ተሣሀል። በእንተ አእዳዊሃ ለገሰሳከ። እግዚኦ ተሣሀል። በእንተ አብራኪሃ ለሐቀፋከ። እግዚኦ ተሣሀል። በእንተ አጥባቲሃ ለሐፀናከ። እግዚኦ ተሣሀል። በእንተ ከናፍሪሃ ለሰዐማከ። እግዚኦ ተሣሀል። በእንተ ዘባና ዘሐዘለከ። እግዚኦ ተሣሀል። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሀል። በእንተ ግዝረትከ። እግዚኦ ተሣሀል። በእንተ ጥምቀትከ። እግዚኦ ተሣሀል። በእንተ ጾምከ። እግዚኦ ተሣሀል። በእንተ ሕማምከ። እግዚኦ ተሣሀል። በእንተ ተእኅዞትከ። እግዚኦ ተሣሀል። በእንተ ጽፍዓትከ። እግዚኦ ተሣሀል። በእንተ ዘሰለቡ ክዳነከ። እግዚኦ ተሣሀል። በእንተ ቅሥፈትከ። እግዚኦ ተሣሀል። በእንተ ኵርዓትከ። እግዚኦ ተሣሀል። በእንተ ቀኖትከ። እግዚኦ ተሣሀል። በእንተ ስቅለትከ። እግዚኦ ተሣሀል። በእንተ ሞትከ። እግዚኦ ተሣሀል። በእንተ ርግዘተ ገቦከ። እግዚኦ ተሣሀለነ። በእንተ ውኅዘተ ደምከ። እግዚኦ ተሣሀል። በእንተ ግንዘትከ። እግዚኦ ተሣሀል። በእንተ ዝኅርከ። እግዚኦ ተሣሀል። በእንተ ብካያ ለእምከ። እግዚኦ ተሣሀል። በእንተ ሐዘና ለእምከ። እግዚኦ ተሣሀል። በእንተ ገዐራ ለእምከ። እግዚኦ ተሣሀል። በእንተ ትንሣኤከ። እግዚኦ ተሣሀል። በእንተ ዕርገትከ። እግዚኦ ተሣሀል። በእንተ ሥጋከ ወደምከ። እግዚኦ ተሣሀል። በእንተ ዳግም ምጽአትከ። እግዚኦ ተሣሀል። በእንተ ዳግም ምጽአትከ። እግዚኦ ተሣሀል። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጭርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ መድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒቃ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ጎቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝህር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ምድሪ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድሪ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድሪ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ አውሥኡ። ማርያም በቃለ ስብሐት ጸውዑ ቆሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ጽላል ለቅድስት ድንግል መርዓተ አብ ወእመ በግዑ ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር። ወለጻድቃንሰ ምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰምዕ። መሐረነ አብ። ሃሌሉያ። ተሠሃለነ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሓረነ ኣብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሓረነ ኣብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዓርግ አኰቴተ። መሓረነ መሓሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ በብዝኃ ምሕረት። ደምስስ አበሳነ ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ መሐረነ አብ መሓሪ። ወተሣሃለ ሀብ ሣህለከ መሓሪ። ኢታጥፍአነ ተዘኪረከ ዘትካት። በምሕረት እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በሰማይ ወትረ። ከሃሊ ዘውስተ ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉ ለክርስቶስ ለእግዚአ ኵሉ። ሃሌሉያ ሃሌ ሃሌሉያ። ወይእዜ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማሐፅን ነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አምላኪየ። ኣመ ሐጽን ነፍስየ። እምኵሉ ምግባር እኩይ ኣድኅና። ኀበ አምላከ ምሕረት። ኣመ ሐጽን ነፍስየ። ኀበ ንጉሠ ስብሐት። ኣመ ሐጽን ነፍስየ። በእግዚእየ ወአምላኪየ። ኣመ ሐጽን ነፍስየ። እምኵሉ ምግባር እኩይ ኣድኅና ለነፍስየ። ኀበ አምላከ ምሕረት። ኣመ ሐጽን ነፍስየ። ኀበ ንጉሠ ስብሐት። ኣመ ሐጽን ነፍስየ። በእግዚእየ ወአምላክየ። ኣመ ሐጽን ነፍስየ። እምኵሉ ምግባር እኩይ ኣድኅና። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ። ዕዝራ ተወከፊ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥማተከ እምኔነ። ሃሌ ሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌ ሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌ ሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ። ለዓለም ወለዓለመ ዓለም። ሃሌ ሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌ ሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ። ማእከሌክሙ ኣኀው። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ በእንተ መላእክት መሐረነ ክርስቶስ። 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 በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ። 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 በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ ሰአሊ ለነ ማርያም ወልድኪ ሣህሎ ይክፍል ለነ። ሰአሊ ለነ ማርያም ለለ ሰዓቱ ተግባር እደዊሁ ለወልድኪ ኢንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም መሐሪ ስረይ ለነ። እግዚኦ አውህብ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። ነፍሰ አቡነ እንጦንዮስ። እግዚኦ ዕቀቦ። ለጳጳስነ መቃርዮስ። እግዚኦ ዕቀባ። ለሀገሪትነ ኤርትራ። እግዚኦ ዕቀባ። ለዛቲ ሀገር። እግዚኦ ዕቀባ። ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ኣጸብቐልና። ቅዱስ እግዚኣብሔር ኣምላኽና፣ ዓመታ ጀሚርካ ብሰላም ስለ ዝፈጸምካና ነመስግነካ። ንኣትዎ ዘለና ዓመት ድማ ናትካ እንኾነሉ፣ ነዚ ግዜ እንጥቀመሉ፣ ንዓኻ እነኽብረሉ፣ ብመንፈስ እንዓብየሉ፣ ናብ ሰማይ እንጥምተሉ ዓመት ግበረልና። ቅዱስ እግዚኣብሔር ኣምላኽና፣ ምስዚ ዝውዳእ ዘሎ ዓመት ሕማምና፣ ሽግርና፣ ጸበባና፣ ስደትና ኩሉ ምስኡ ዝውዳእ ግበረልና። ሓድሽ ምዕራፍ ኣብ ህይወትና እንኸፍተሉ ዘመን ግበረልና። ቅዱስ እግዚኣብሔር ኣምላኽና፣ እዚ እንኣትዎ ዘለና ዘመን እሱራት ዝፍትሕሉ፣ ሕሙማን ዝፍወስሉ፣ ሕዙናን ዝጸናንዕሉ፣ ፋሕ ዝበሉ ዝእከብሉ፣ ዝተፈላለየ ስድራ ቤት ድማ ገጽ ንገጽ ዝረኣኣየሉ፣ ፍትሒ ዝነግሰሉ ዘመን ግበረልና። ዝያዳ ኩሉ ድማ ብመንፈስ ዓቢና ኩልና ናብ ንስሓ ናብ ቁርባን ንበቕዓሉ ዘመን ድማ ግበረልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ መሐከነ። ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ኣለም። ተንሥእ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእዮ ዘለኹም ክርእዮ ብዙሓት ነቢያትን ጸድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዖ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብጻትዮን ዘሎ ከም ንኣና እውን ከማኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። ወበህየ አበቁል ቀርነ ለዳዊት ወአስተዴሉ ማኅቶተ ለመሲሕየ ወአልበሶሙ ኀፍረተ ለጸላእቱ። ወበህየ አበቁል ቀርነ ለዳዊት ወአስተዴሉ ማኅቶተ ለመሲሕየ ወአልበሶሙ ኀፍረተ ለጸላእቱ። ወበህየ ማኅቶተ ለመሲሕየ ወአልብሶሙ ኀፍረተ ለጸላእቱ። ወበህየ አበቍል ቀርነ ለዳዊት ወአሰዴሉ ማኅቶተ ለመሲሕየ ወአልብሶሙ ኀፍረተ ለጸላእቱ። ወበህየ አበቍል ቀርነ ለዳዊት ወአስተዴሉ ማኅቶተ ለመሲሕየ ወአልብሶሙ ኀፍረተ ለጸላእቱ። ወበህየ አበቍል ቀርነ ለዳዊት ወአስተዴሉ ማኅቶተ ለመሲሕየ ወአልብሶሙ ኀፍረተ ለጸላእቱ። ሃሌሉያ። ቁሙ ወአጽምኡ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ወንጌል። በአማን ቅዱስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ግዜ። ኩሉ ግዜ ምሓረና፣ ኩሉ ግዜ ድማ ቅርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ድማ ሰላም ሃበና። ተረኺቡ ዘሎ ሰላም ድማ ናይ ሓቂ ሰላም፣ ንስኻ እትሪኦ፣ ንስኻ እትቕበሎ ጾም ግበረልና፣ ሰላም ግበረልና። ቅዱስ እግዚኣብሔር ኣምላኽና፣ ዓመት ብደሓን ብሰላም ኣፈጺምካ ናብዚ ሓድሽ ዓመት ተሰጋግረና ኣለኻ እሞ፣ ነዚ ሓድሽ ዓመት እዚ ድማ ብሓድሽ ልቦና፣ ብሓድሽ መንፈስ፣ ብሓድሽ ሓይሊ ዝጎደለና እንምልኣሉ፣ ዘይገበርናዮ እንገብረሉ፣ ዝረሳዕናዮ ብመንፈስ ተዘኪርና ድማ ናባኻ እንቐርበሉ ግበረልና። እቲ ግዜ ዘይኮነ ክጥቀመልናስ፣ ነቲ ግዜ ንሕና ክንጥቀመሉ ንስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት። መንግስቶ ወጽድቆ ዘአወፈየኒ አወፈይኩከ። መንግስተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጂክሪዮስ ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 1 ካብ ቁጽሪ 68 ክሳዕ ፍጻሜ። ንህዝቡ ስለ ዝበጽሖምን ተበጀዎምን እግዚኣብሔር ኣምላኽ እስራኤል ይባረኽ። ከምቲ በቶም ካብ ጥንቲ ዝነበሩ ብኣፍ ቅዱሳን ነቢያት ተዛረቦ፣ ኣብ ቤት ዳዊት ባርያኡ ቀርኒ ምድሓን ኣተንስኣልና። ካብ ጸላእትናን ካብ ኢድ ኩሎም ዝጸልኡናን ከድሕነና፣ ምስ ኣቦታትና ምሕረት ክገብር፣ ነቲ ቅዱስ ኪዳኑ ክዝክሮ፣ እቲ ነቦና ኣብርሃም ዝመሓለሉ መሓላ ክህበና፣ ብቅድስናን ብጽድቅን ብኹሉ ዕለትና ኣብ ቅድሚኡ ካብ ኢድ ጸላእትና ድሒንና ብዘይ ፍርሓት ከነምልኾ ኢና። ኣታ ህፃን፣ ንስኻ ድማ ንህዝቡ ብሕድገት ሓጢኣቶምን ፍልጠት ምድሓንን ክትህቦም፣ መገዱ ከተቕንዕ ቀቅድሚ ጐይታ ክትከይድ ኢኻ እሞ፣ ነቢይ ልኡል ክትበሃል ኢኻ። ነእጋርና ናብ መገዲ ሰላም ከቕንዕ፣ ነቶም ኣብ ጸልማትን ኣብ ድነ ሞትን ተቐሚጦም ዘለዉ ከብርህ፣ ስለ ርሕሩሕ ምሕረት ኣምላኽና ብእኡ ካብ ላዕሊ በርቂ ጸሓይ ክበጽሓና እዩ። እቲ ህፃን ዓበየ፣ ብመንፈስ ከኣ ደልደለ፣ ክሳዕ እታ ንእስራኤል እተገልጸላ መዓልቲ እውን ኣብ በረኻ ይነብር ነበረ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ ድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም። እምቅድስት ድንግል ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግም ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ። እግዚአብሔር ሕያው ተሰአለ እግዚኦ። ጸጋሁ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ሰብሖ አእኩትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካ ዘይትልወጥ ንዓኻ ናብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህካልና ጸልማት ሕልናና ኣርሒቅካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወርድኻ ደሓንካዮ ብዘይጠፍእ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ለለኻዮ ብሞት ወድኻ እውን ተበጀኻዮ ኦ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ቅዱሳን ዘመስግኑኻ ኢኻ ጎይታ። ዘኣጋእዝቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሩት ሓጢኣት ሓራ ዘውጻና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓን ጥሙያት ዝሓሊ ንክፉኣት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸታተ ቤተ ክርስቲያን ቁን መራህ ዝህብ ኦ ጎይታ ከይዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሐነ እምክቡድ ንዋም። ይደልዎ ለአብ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጀሚርና ክንፍጽም ናይዚ ዓመት እዚ ዝገበርካና ነመስግነካ። ሕጂ ድማ እግዚኣብሔር ኣምላኽና ነዚ እንኣትዎ ዘለና ሓድሽ ዓመት ድማ ንዓኻ እንፈልጠሉ፣ መገድኻ እንሕዘሉ፣ ብሓሳብና እንልወጠሉ፣ ውሽጥና ዝሕደሰሉ ዘመን ግበረልና። ዘመን ናይ ጎና ጥራሕ ክንቆጽርሲ ነቲ ዘመን ክንጥቀመሉ ገጽካ ክንደልየሉ ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ በዚ ሓዱሽ ዓመት ኣብ ምድርና፣ ኣብ ጎራብና፣ ኣብ ሙሉእ ዓለምና ድማ ኣዋጀ ምሕረትካ፣ ኣዋጀ ሰላምካ ኣውጀልና። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ንገለልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ኣደ እግዚኣብሔር ጸባኦት ሰላም ለኪ። ፍትው ወድኺ ኢየሱስ ክርስቶስ ምሳና ምሕረት ለምንልና። ኣሜን። እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ንፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እቶም ኩልኹም ኣብ ዝተፈላለየ ኩርናዓት ዓለም ኮንኩም ነዚ ነታ ዝጸንሐት ዓመት መፋነዊ፣ ነዛ እንኣትዋ ዘለና ሓዳስ ዓመት ድማ መቐበሊ፣ ንጸሎት፣ ንምህለላ ምሳና ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ንኹልኹም ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ዓመት ኣፈጺሙ ናብ ሓድሽ ዓመት ስለ ዘሰጋገረና ክብርን ምስጋናን ንዕኡ ይኹን። ነዛ ንሕና ጀሚርና ዝወዳእናያ ዓመት ምሳና ጀሚሮም ዘይወድእዋ ካብዛ ዓለም ዝገዓዙ ብዙሓት ኣለዉ እሞ፣ ነቶም ዝገዓዙ እግዚኣብሔር ብብሩህ ገጹ ይቀበሎም። ብህይወት ዘለዉ እውን ኣብ ስቓይ ዘለዉ፣ ኣብ ሕማም ዘለዉ፣ ብሓለንጊ ጥሜት ዝግረፉ፣ ኣብ ቤት ማእሰርቲ ዘለዉ፣ ኣብ ጸበባ ዘለዉ እውን ብዙሓት ኣለዉ እሞ፣ እግዚኣብሔር ኣምላኽና በዛ ትውዳእ ዘላ ዓለም ኩሉ ሕማቕና ክፍኣና ተወዲኡ፣ እዛ ሓዳስ ዓመት ናይ በረኸት፣ ናይ ዕርቂ፣ ናይ ሰላም ዓመት ይግበረልና። ንሕና ነዛ ዓመት ብጥዕና ጀሚርናያ፣ ኣምላኽና ብጥዕና ድማ ክንፍጽማ ስለ ዝገበረ ክብርን ምስጋናን ንዕኡ ይኹን። ምስዛ ዘንበብናያ ኣተሓሒዝና ክንርኢ ኢና። ከም ኣርእስቲ እንጥቀመላ ግን ኣብ መልእክቲ ጳውሎስ ናብ ሰብ ሮሜ ምዕራፍ 12 ቁጽሪ 2፣ እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ከም ፍቓድ እግዚኣብሔር ኣምላኽና እምበኣር ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ዝዓበየ ህያብ ናይ እግዚኣብሔር ካብ ሰብ ዘይትረኽቦ፣ ብገንዘብካ ዘይትገዝኦ፣ ተማሂርካ ላዕልን ታሕትን ኢልካ ድማ ዘይተምጽኦ እንታይ እንተ ደኣ ኢልና ግዜ እዩ። እሞ እግዚኣብሔር ኣምላኽና ከምቲ ኣብ ወንጌል ማቴዎስ ምዕራፍ 5 እንታይ እዩ ዝብለና? ንሕሙማት፣ ንሓጥኣንን ንጻድቃንን ንሕሱማትን ንሕያዎትንስ እንታይ ይገብር? ጸሓይ የብርቕ፣ ዝናም ድማ የዝንም። እዚ ግዜ ሂብና ዘሎ እግዚኣብሔር ድማ ንመን እዩ እንተ ደኣ ኢልና ንኹልና እዩ። እግዚኣብሔር ግዜ ዝህበና መዓልቲ ናብ መዓልቲ ኣሰጋጊሩ፣ ወርሒ ናብ ወርሒ ኣሰጋጊሩ ኣብ ዓመት ዘብጽሓና ንምንታይ እዩ እንተ ደኣ ኢልና፣ ዝያዳ ኩሉ ንዕኡ ንእግዚኣብሔር ኣምላኽና ፈሊጥና መገዱ ሒዝና ድማ ንሱ ዝብለና ክንገብረሉ እዩ፣ ካልእ ኣይኮነን። ሓዱሽ ዓመት ምልዋጥ ዘመን ኢልና ኢና ንዛረብ። እንታይ እዩ ሓዱሽ ዓመት? እንታይ እዩ ምልዋጥ ዘመን? እንታይ እቲ ለውጢ? እንታይ እቲ ምቕያር? እንታይ እቲ ምሕዳስ ኣብ ዘመን? ዋላ ሓንቲ። ሓዱሽ ዘመን ዝበሃል፣ ዘመን ተለዊጡ ዝበሃል ኣባይ ኣባኻትኩም ለውጢ እንተተራእየ እዩ። ኣባይ ኣባኻትኩም ድማ ምሕዳስ እንተተራእየ እዩ። ምኽንያቱ ሃዋርያ ጳውሎስ እንታይ እዩ ዝብል ዘሎ? ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። እዛ ዝጸንሓትና ዓመት እንፋነዋ ዘለና 2022 ንዓለም መሲልና፣ ናይ ስጋ ግዙኣት ኮይንና፣ ናይ ምድሪ እናሓሰብና፣ ብግዚኡ ተዓሽና እንድሕር የሕሊፍናያ፣ ሕጂ ግን እግዚኣብሔር እንታይ እዩ ዝደልየና ዘሎ? ብሓሳብና ተሓድሽና፣ ተለዊጥና፣ ካብዛ ዓለም ኣተሓሳስባ ወፂና፣ ኣብ ክንዲ ንዓለም ንመስል፣ ንኣምላኽና ክንመስል፣ ኣብ ቅድሚ ኣምላኽና ድማ መንፈሳውያን ኮይንና ክንረአ እዩ። እንተዘይተጠቒምናሉ ግን ንውሰኾ ዘለና ዕድመ እንታይ እዩ? ዕዳ እዩ። ኣብ ቅድሚ ኣምላኽ ዘፍርድ እዩ። ኣብ ቅድሚ ኣምላኽ ዘቕጽዕ እዩ። ኣብ ቅድሚ ኣምላኽ ድማ ኪዱ ኣይፈልጠኩምን እየ ዘብል እዩ። ግን ኣምላኽና እዚ ዝህበና ዘሎ፣ ዝውስኸና ዘሎ ዕድመ ኣብ ርእሲ ዕድመ ግና ንዑ ናይ ኣቦይ ብሩኻት ዝብል ድምፂ ክንሰምዓሉ፣ ኣብ መጽሓፉ መጽሓፍ ህይወት ድማ ክንጽሓፈሉ እዩ። እዚ ግን እንታይ ክንከውን ኣለና? ንሕና ክንሕደስ ኣሎና። ዓለም ሻምፓኝ ወሊዓ እያ ትዕሽወና። ኣብ ልብና ዓጊሉ ዘሎ ኩሉ ግብረ ስጋ ከምቲ ዝውላዕ ሻምፓኝ ተወሊዑ ክወፅእ ኣለዎ እሞ፣ ሽዑ ንሕና ድማ ተለወጥና፣ ዝተሓደስና ሰባት ኮይንና፣ እዚ ዘመን ሓድሽ ዝበሃል ሽዑ እዩ። ከምቲ ዝነበርናዮ ነዚ ሓዳስ ዓመት እንተ ደኣ ተቐቢልናያ፣ ነዚ ሓዳስ ንብላ ዘለና ድማ ከምቲ ዝነበርናዮ ተኾይኑ ሓድሽ ዝበሃል ነገር የለን። ኣበይ ኢና ዘለና? ኣብቲ ኣረጊት ኢና ዘለና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብዚ ዘለና ኹን ኣብ ዝተፈላለየ ኩርናዓት ዓለም ኮይንና እንሰምዕ ዘለና፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ይኣክል ነዛ ዓለም ዝመሰልናዮ። ይኣክል ነዛ ዓለም ተገዛእናላ። ይኣክል ብስጋ እተዓሸናዮ። ይኣክል ብግዚኡ እናሓሰብና ዝነበርናዮ። ክርስትያን ንግዚኡ ኣይኮነን ዝነብር፣ ክርስትያን ንዘለኣለም እዩ ዝጥምት። ክርስትያን ንርሑቕ እዩ ዝጥምት። እሞ ንርሑቕ ክንጥምት፣ ንዘለኣለም ክንርኢ እንተ ደኣ ኮይንና፣ እቲ ሓፂር ኣተሓሳስባና ክልወጥ፣ ውሽጥና ድማ ክሕደስ፣ ብምሕዳስ ሓሳብኩም ተለወጡ። ሓድሽ ዓመት እምበኣር እንተተለዊጥናሉ፣ እንተተሓድሽናሉ፣ ካብዛ ንመስላ ዝነበርና ዓለም ወፂና ንኣምላኽና እንተመሰልናሉ እሞ፣ እዚ ዓመት እዚ ብምሕዳስ ሓሳብና ተለዊጥና ኣብ ክንዲ ንዓለም ንኣምላኽ ንመስለሉ ዓመት ግበረልና። ክንጽሊ ግብኣና። ግዜ ስትበኒ ኣለኻ፣ ዕድመ ስትውስኸኒ ኣለኻ፣ ዝፍረደሉ፣ ኣብ ቅድሜኻ ዝውቀሰሉ፣ ዕዳ ኸይከውን ዝመሓረሉ፣ ኣብ ቅድሜኻ ድማ መጎስ ዝረኽበሉ ግዜ ግበረለይ። እዚ ግዜ እዚ፣ እዚ ትበኒ ዘለኻ ብጾም ብጸሎት ክሕይለሉ፣ ናብ ንስሓ ናብ ቁርባን ድማ ክበቕዓሉ፣ እዚ ዓመት እዚ ንዓይ ኣነ ተለዊጠ፣ ኣነ ተሓዲሸ ድማ ኩሉ ትእዛዛትካ ዝፍጽመሉ ዓመት ግበረለይ ኢልና፣ ስለዚ ዓመት እዚ እንታይ ክንገብር ግብኣና? ክንጽሊ ግብኣና። ኣጀንዳ ድማ ክንሕዘሉ ይግብኣና። ሕጂ ኩልና እንተ ክንከፍል፣ እንተ ካብ IRS ክንቅበል ወረቓቕትና ንእክብ ኣለና። ሕሳብ ናይዚ ዓመት እዚ፣ ሕሳብ ነብሲ ድማ ከምኡ ኣሎ ኣብ ቅድሚ ኣምላኽ። ቂን እንደይብል ኣሎ ታክሲ ክኸፍል ወይ ድማ ኩልና መቸም ክንቅበል ኢና ንደሊ። ሓዲኡ ኣሎ። ግን ወረቐቱ ዘይዕሪ፣ ዘይቀርብ ግን ዋላ ሓደ የብልናን። እሞ W-2 ምስ ኣምላኽ ድማ ኣለና። 2022 እንታይ ገርኩምሉ? ሂበኩም ነረ፣ እንታይ ተጠቒምኩምሉ ዝበሃል ኣብ ቅድሚ ኣምላኽ ሕቶ ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ግዜ ክጥቀመልና ዘይኮነ ንሕና ንጠቐመሉ። እዚ ግዜ ክገዝኣና ዘይኮነስ ንሕና ነቲ ግዜ ንኣምላኽና ንገዝኣሉ። እዚ ግዜ ንስጋ ነገር ክንደኽመሉ ዘይኮነስ እንታይ ደኣ እዚ ግዜ ዝወሃበና ዘሎ ብመንፈስ ሓይልና ኣብ ቅድሚ ኣምላኽና ንቑመሉ። ኣብ ትንቢት ሕዝቅኤል ምዕራፍ 18 ቁጽሪ 32፣ ነቲ ዝገሃስኩሞ ግህሰት ካባኹም ደርብዩ፣ ሓድሽ ልብን ሓድሽ መንፈስን ድማ ግበሩ። ኣቱም ቤት እስራኤል ስለምንታይ እትሞቱ? ኣምላኽና ሞት ሓደ ኣይደልን እዩ። እንታይ ሞት ኢና ንብል ዘለና? ሞተ ነፍሲ፣ ሞተ ስጋ እሞ ዓዲ ዝውዕል የብልናን ካብኣ። እሞ ነቲ ዝገሃስኩሞ ግህሰትስ እንታይ ግበሩ? ካባኹም ደርብይዎ። ኣብዚ እንውድኦ ዘለና ዓመት ዝገሃስናዮ ነገር እንታይ ክንገብሮ ግባኣና? ሕጂ ምስዚ ዝውዳእ ዘሎ ዓመት ክንድርብዮ። ሓድሽ ልቢ፣ ሓድሽ መንፈስ ድማ ግበሩ። ልቢ ውፂና ዲና ልቢ ክንቅይር? ኣይኮነን። እቲ ብልቢ ዘሎ ኩነታት፣ እቲ ብልቢ ዘሎ ሓሳብ፣ እቲ ልቢ ሕጃቶ ዘላ ግን እንታይ ክኸውን? ክሕደስ፣ ክቕየር፣ ክልወጥ። መዓስ? በዛ ሓድሽ ዓመት። ሓድሽ ልብን ሓድሽ መንፈስን ድማ ግበሩ። ኣቱም ቤት እስራኤል ስለምንታይ ትሞቱ? ይብል ኣሎ። ኣብቲ ዝገሃስናዮ፣ ኣብቲ ኣረጊት ኣተሓሳስባ፣ ኣብቲ ሓሳብ ዓለም፣ ኣብቲ ንዓለም ምምሳል ኮንኩምሲ ስለምንታይ ትሞቱ? ብሓድሽ ልቢ፣ ሓድሽ መንፈስ ግበሩ እሞ ነቲ ዝነበረ እንታይ ግበርዎ? ደርብይዎ። በዚ ሓድሽ ዓመት ሓድሽ ኣፅዋር ኣምላኽ ልበሱ። ፈውሲ ምንታይ? ፈውሲ ሞት። ምእንቲ ከይትሞቱ። ብነፍሲ ሓደ መይቱ ናብ ሲኦል ናብ ገሃነመ እሳት ክኸይድ ኣምላኽና ፍቓዱ ኣይኮነን። እቲ ምርጫ ኣባና እዩ። እዚ ዓመት እዚ ዓመት ንስሓ፣ እዚ ዓመት እዚ ዓመት ምምላስ፣ እዚ ዓመት እዚ ድማ ዓመት ዕርቂ ክንገብሮ እቲ ሓላፍነት ናይ መን እዩ? ናተይ ናትኩም እዩ። ኣምላኽ ሂብና ኣሎ ግዜ። ከመይ ጌርና ንጥቀመሉ ግን ኣብ ኢደይ ኣብ ኢድኩም እዩ። ኣብ መዝሙር ዳዊት እውን መዝሙር 119 ቁፅሪ 47 48 በቲ ዘፍቅሮ ትእዛዛትካ እውን ባህ ክብል እየ፣ ኣእዳወይ ድማ ናብቲ ዘፍቅሮ ትእዛዛትካ ከልዕል፣ ስርዓታትካ ኸዓ ከስተንትን እየ። ክብሪ ንኣምላኽ ይኹን። እዚ ዓመት እዚ እንኣትዎ ዘለና ስርዓት ኣምላኽና እነስተንትነሉ፣ ነቲ ንሱ ዘፍቅሮ ትእዛዛቱ ድማ ባህ ኢልና እንፍጽመሉ፣ ኣእዳውና ድማ ናብቲ ዘፍቅሮ ትእዛዛቱ እነልዕለሉ ዘመን ይግበረልና። ኢድና ንምስጋና፣ ኢድና ንጸሎት፣ ኢድና ድማ ንኣምልኾ እዚ ዓመት እዚ እነልዕለሉ፣ ኩሉ ኣምላኽና ዝበለና ክንፍጽሞ ድማ እነስተንትነሉ፣ ብኡ ድማ እንሓስበሉ ዓመት ይግበረልና። እቲ እንኳዕ ኣብጽሓና፣ እንኳዕ ኣብጽሓና ዝያዳ ናብ ሰማይ የብጽሓኒ ድዩ ኢልና በቲ ዝወሃበና ዘሎ ክንሓስብ ይግብኣና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እንታይ ሰዓቱ፣ እንታይ መዓልቱ፣ እንታይ ወርሓቱ፣ እንታይ ዓመቱ ዘይፈልጡ ብማሽን ዘተንፍሱ እኮ ብዙሓት ኣለዉ። ብናጻ ነተንፍስ፣ ብናጻ ንጎዪ፣ ብናጽና ኩሉ ንገብር፣ ግን ንኣምላኽ ነቲ ዝሃበና ግዜ ክብሪ ክንህበሉ ግብኣና። ኣብ ወንጌል ማቴዎስ ምዕራፍ 7 ፍቕዲ 21፣ "ፍቓድ እቲ ኣብ ሰማያት ዘሎ ኣቦይ ዝገብር እምበር፣ ጎይታይ፣ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን።" እዚ ቃል እዚ ጸሓፊኡ ወንጌላዊ ማቴዎስ እዩ። እቲ ቃል ብቓሉ ግና ቃል መን እዩ? ቃል ክርስቶስ እዩ። ዝሓለፈ ዘመንና ፍቓዱ ከይፈጸምና፣ ዝብለና ከይገበርና፣ ኣብ ጎይታይ፣ ጎይታይ ጥራሕ እንተ ደኣ ነርና፣ ሎሚ ፍቓዱ ክንፍጽም፣ ዝብለና ክንገብር እሞ ኣብ መንግስቱ ክንኣቱ ነዚ እንኣትዎ ዘለና ዘመን ቃል ንእተወሉ። ሎሚ ጎይታይ ጎይታይ ዘይብል የለን። ዋላ ኩባያ ካብ ኢድካ ተወደቐካ ኢየሱሰይ እዩ ኮይኑ። ስሙ ኣብ ልሳንካ ጥራሕ ምጽዋዕ ኣይኮነን። ልዕሊ ኩልና ሰይጣን እውን ይጽውዕ እዩ። ናይ ምጽዋዕ ዘይኮነ ናይ ተግባር ሰባት ክንከውን፣ ነቲ እንሰምዖን እነንብቦን እንመሃሮን ድማ ኣብ ግብሪ እነውዕሎ ክንከውን እዚ ዓመት እዚ ቃል ንእቶ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ገዲፍናያ ክንከይድ ኢና እዛ ዓለም። ንቐዳሞት ኣየጽንሓቶምን፣ ንዓና ድማ ኣይተንብረናን እያ። መንበሪ ካልእ ኣሎ። ግን ነቲ ዝተዋህበና ግዜ ተዘይሓሲብናሉ፣ ፍቓዱ ተዘይመሊእናሉ፣ ተኣዘዝናዮ ተዘይፈጺምናሉ፣ እንታይ ዋጋ ኣለዎ? እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ሕጂ እያ እሞ፣ እቶም ዝሰምዕዎ ድማ ህያዋን ክኾኑ እዮም ኢሉ ሃዋርያ ኣብ ወንጌል ዮሃንስ ምዕራፍ 5። እቶም ምዉታት ኣየኖት እዮም? ኣብ መቓብር ዘለዉ ይኮኑ። እንታይ ደኣ ብህይወት ዘለና ኣምላኽ ዘይፈልጠና፣ ንኣምላኽ ዘይንፈልጦ፣ መገዱ ዝሓደግና፣ መገድና ዝመረጽና፣ ኣብ ክንዲ ናብ ሰማይ ናብ ምድሪ ጥራሕ እንጥምት፣ ኣብ ክንዲ መንፈሳዊ ስጋዊ ጥራሕ እንሓስብ ሙታት ኢና ኣብ ቅድሚ ኣምላኽ። እሞ ነዚ ዓመት እዚ ኣምላኽና እንታይ እዩ ዝብለና ዘሎ? እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ሕጂ እያ። እቶም ዝሰምዕዎ ድማ ብህይወት ክነብሩ እዮም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ዓመት እዚ እንኣትዎ ዘለና፣ እዚ ንውድኦ ዘለና ዓመት ምዉታት ነይርና ኢና። ምሳኻ ኣይነበርናን። ኣብ ሓጢኣት ነርና ኢና። ካብ ገጽካ ሃዲምና ነርና ኢና። እሞ ሕጂ ግና እዚ ዓመት እዚ ምዉታት ምዃንና ፈሊጥና፣ ካባኻ ህይወት ደሊና ንመጽእ ኣለና። እሞ እዚ ዓመት እዚ ዓመተ ንስሓ፣ ዓመት ንዓኻ እንደልየሉ ግበረልና ኢልና ክንጽሊ ግባኣና። ቅድሚ ሕጂ ነጊረኩም ይኸውን ነይረ እየ። ሓንቲ ሰበይቲ ሸውዓተ መዓልቲ እየን ቤተ ክርስቲያን ድመጻ። ጸሎተኛ እየን ድማ። እታ ጸሎተን ግን እንታይ እያ? ከምዚ ኣነ ንስኻትኩምን ንዓመታ ከምዚ እዋን የብጽሓና፣ እንታይ ክገብረሉ እየ ነዚ ዓመት እዚ የለን እኮ ዘረባ። ንዓመታ ከምዚ እዋን የብጽሓና ጥራሕ ኢና ንብል። ከምኡ ምባልና ጽቡቕ። ተደይበጽሓናኸ? እዛ ሰበይቲ እዚኣ ኩሉ ግዜ ትመጽእ፣ ጸልያ፣ ጸሎታ ድማ ሓንቲ እያ ነራ። እንታይ እያ ነራ? ጎይታይ ዕድመ ሃበኒ ጥራሕ፣ ወይ ክንስሓሉ እየ፣ ወይ ክቐርበሉ እየ፣ ወይ ንጸሎት ዝኸውን፣ ወይ ምሳኻ ዝዕረቐሉ ዘይኮነስ፣ ጎይታይ ግዜ ሃበኒ ጥራሕ፣ ዕድመ ወስኸኒ ጥራሕ። ዝውድኦ ተዝኸውን ከም ሰብ እኮ ብሃበኒ ጽሚምናዮ ኢና። 99 ኣፕሊኬሽንና እንታይ እዩ? ሃበኒ እዩ። ሓንቲ ካብ 100 እኮ ምስጋና የለን። ሕጂ ኩሉ ግዜ ጥራሕ ሰምዐን እሞ፣ ሓደ መዓልቲ እቲ ዲያቆን ነታ ቤተ መቕደስ ዝሕሉ ዝነበረ ሰልችይዎ። ማዕጾ ከፊተን ክመጻ ከለዋ ከይረኣዮ ቀልጢፉ ውሽጢ ቤተ መቕደስ ኣትዩ። ኣብዚኣ ኮይነን ጎይታይ ዕድመ ወስኸኒ፣ ዕድመ ሃበኒ ክብላ ከለዋ ብውሽጢ ኮይኑ፣ ኣነ ገብርኤል መልኣኽ እየ፣ ካብ እግዚኣብሄር ተላኢኸ እየ መጺአ እሞ፣ እግዚኣብሄር ክንደይ ዕድመ ኢኺ ትደሊ ይብለኪ ኣሎ ኢልወን። እዛ ክንደይ ድማ ኣብቲ ናተን ዲክሸነሪ የላን። ኦይ ጉድ ኮይኑ ሕጂ። 1000 ተይለዮ፣ ተን 1000 ክውድኣ እየን። 100 ተይለዮ፣ ተን 100 ክውድኣ እየን። ምስ ተወድኣኸ መን ክሞቶ? ኣንታ ጎይታይ፣ ኣብኡ መጺአ ዝሕግዘካ የብለይን፣ ኣብዚ ድማ ዝወዳእኹልካ የብለይን እሞ፣ ስቕ ኢለ ክነብር ሕደገኒ ኢለንኦ ይበሃል እሞ፣ እዚ መን ምስ ነበረ ክንበር? ዕድመ ምልማን፣ ኣነ እውን ነዊሕ ዕድመ ክጸንሕ እደሊ። ግን ኣምላኽ ተዘይፈሊጠሉ፣ ኣምላኽ ድማ ንዓይ ተዘይፈሊጥኒ፣ ዕድመ ዘይኮነ እንታይ እዩ? ዕዳ እዩ። ዕዳ ምእካብ እዩ። መሊስካ ገበን ንምስራሕ እዩ ማለት እዩ። እሞ ዕድመ ሃበና ምባል ጽቡቕ፣ ግን ዕድመ ንንስሓ፣ ዕድመ ንዓኻ ንኽብሪ ዝኸውን፣ ዕድመ ቤትካ እትከለሉ፣ ዕድመ ኣብቲ ቤትካ ዝፍጸም ኩሉ ምስጢራት ንድሕነተይ ዝኸውን ተኻፈልቲ ዝኾነሉ፣ ተኻፋሊ ዝኾነሉ ዕድመ ግበረለይ ክንብሎ ግባኣና። ዕድመ ምልማንና ኣይኮነን። ንምንታይ እዩ እቲ ነገር? ከምዞም ጽባሕ ሰብ ታክሲ ኣታዊና ወጻኢና ዝፈልጡ ኮፍ ኢሉ ኣምላኽ በብሓደ ተድጽውዓና እንታይ ገርኩምሉ ተዝብለና እንታይ ክንብል ምኽኣልና? ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። እዛ ዓለም ኣይናህናን እያ፣ ንሕና ድማ ኣይናታን ኢና። ኣብ ኤፌሶን ምዕራፍ 22 ቁጽሪ 4፣ ካብ ቁጽሪ 22 ክሳብ 24፣ ነቲ ቀደም እተመላለስኩምሉ ብትንቢት ስሕተታት ዝጠፍአ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ክብሪ ንኣምላኽ ይኹን። ነቲ ቀደም ዝተመላለስኩምሉ። ጽባሕ እዛ ትውዳእ ዘላ ዓመት እንታይ እያ? ቀደም እያ ንዓና። እዚ ዓመት እዚ ዝኸሰርናዮ ዋይ ኢልና ንመልሶ ነገር የብልናን። ተዋሂብና ኣሎ፣ ነቲ እተዋህበና ንጠቐመሉ። ኣምላኽና ሰናይ እዩ። ኣበይ ነርኩም ዘይኮነስ ኣበይ ኣለኹም እዩ። 2022 ኣበይ ነርኩም ዘይኮነስ 2023 ኣበይ ኣለኹም እዩ ክብለና ኣምላኽና። እሞ ነቲ ቀደም እተመላለስኩምሉ ብትንቢት ስሕተት ዝጠፍአ ኣረጊት ሰብነት እንታይ ግበርዎ? ቀንጢጥኩም ደርብይዎ። በቲ ናይ ኣእምሮኹም መንፈስ ክትሕደሱ። ምኽንያቱ ከይተሓደስካ ሓቅን ጽድቅን ቅድስናን ክትፈልጥ ኣይትኽእልን ኢኻ። ብረሳሕ ማይ ሓጺብካ ክዳን ተጽሪ ዲኻ? ብረሳሕ ማይ ተሓጺብካ ክትጸሪ ትኽእል ዲኻ? መሊስካ ኢኻ ክትረስሕ። እሞ ንሕና ድማ ብምሕዳስ ሓሳብና ተለዊጥና ብናይ ሓቂ ጽድቅን ቅድስናን ምኽንያት ብመልክዕ ኣምላኽ እተፈጥረ ሓዱሽ ሰብ ልበሱ። ንኣምላኽ እተፈጠርና እኮ ኢና። ብመልክዕ ኣምላኽ ሓንቲ ዘይገበርናሉ ከለናሲ ብመልክዕ ኣምላኽ እተፈጥረ ሓድሽ ሰብ እንታይ ግበሩ? ልበሱ። ነቲ ዘኽበረና እባ ነኽብሮ። ነቲ ዘፍቀረና እባ ነፍቅሮ። ነቲ ውሉደይ ኢሉ ዝሓቕፈና ዘሎ ኣቦይ ንበሎ። ኣብ ኦሪት ዘዳግም ምዕራፍ 30 ቁጽሪ 19፣ ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረ ከም ዘለኹ ኣባኻ ምስክር ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻን ዘርእኻን ብህይወት ምእንቲ ክትነብር እንታይ ግበር? ህይወት ሕረ። ክብሪ ንኣምላኽ ይኹን። ምርጫ እዩ፣ ወይ ህይወት ወይ ሞት። ኣቅረብኩ ለከ ማየ ወእሳተ ደይ እዴከ ኀበ ዘፈቀድከ። እንሆ ሓውን ማይን ኣብ ቅድሜኻ ኣንቢረ ኣለኹ እሞ ኣብቲ ዝፈተኻዮ ኣብቲ ዝደለኻዮ እንታይ ግበር? ኢድካ ኣእቱ። ኣምላኽ ድማ ምርጫ ሃበና ኣሎ። ህይወትን ሞትን፣ በረኸትን መርገምን። ዝሓለፈ ኣብ ሞት ተነርና፣ ሕጂ ናብ ህይወት ንምጻእ። ዝሓለፈ ኣብ መርገም ተነርና፣ ሕጂ ናብ በረኸት ንምጻእ። ኣብ ቅድሜኻ ህይወትን ሞትን በረኸትን መርገምን ኣንቢረ ከም ዘለኹሲ ምስክር መን ይብል ኣሎ? እንሆ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻን ዘርእኻን፣ ንሕናን ዘርእናን፣ ንሕናን ህዝብናን፣ ንሕናን ውሉድናን፣ ንሕናን ቤተሰብናን ብህይወት ክንነብር እምበኣር እንታይ ሕረዩ ኢና ንበሃል ዘለና? ህይወት ሕረዩ። ምርጫ እዩ። ኣምላኽ ኣየገድድን እዩ። በዚ ተኸድካ ሞት፣ በዚ ተኸድካ ግን ህይወት እዩ። በዚ ተኸይድካ መርገም፣ በዚ ተኸይድካ ድማ በረኸት እዩ። እሞ ሞት ዶ ሕሸካ ህይወት፣ በረኸት ዶ ሕሸካ መርገም? ስኻን ዘርእኻን ክትመሓር እንተ ደኣ ደሊኻ ግና እንታይ ህይወት ሕረ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሞት ዝሓረናሉ፣ መገዲ መርገም ዝኸድናሉ፣ ንእግዚኣብሔር ዘቖጣዕናሉ፣ ንእግዚኣብሔር ዘቐየምናሉ ዘመን ይኣክል። ንዓለም ኣይንምሰል፣ ካብ ዓለም ንውፃእ። ነዚ ዘመን ንተሓደሰሉ። ሓድሽ ዘመን ኢልና ነብስና ኸይንዕሹ፣ ዘመን ተለዊጡ ኢልና ነብስና ኸይነዳዓስ፣ ንሕና ንተሓደሰሉ፣ ንሕና ድማ ንለወጠሉ፣ ህይወት ንሕረየሉ፣ ናብ ፈጣሪና ንጠምተሉ፣ ምዉታት ምዃንና ተረዲእና ብንስሓ ንተንስኣሉ። ህይወት ክንሓርየሉ እግዚኣብሔር ይሓግዘና። ከምቲ ኩሉ መደብና እነውፅኦ፣ ኩልና ድማ ስለ ነብስና መደብ ኣውፂና ህይወት እንሓርየሉ ዓመት ይግበረልና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዝትበኒ ዘለኻ ዓመትሲ ከመይ ገይረ ከም ዝጥቀመሉ ኣብርሃለይ ንበሎ። መንፈስ ቅዱስ ካልእካ ኣብ ንዓኻ ንኽብሪ፣ ኣብ ንዓይ ድማ ንምሕረት፣ ንበረኸት፣ ንህይወት ክጥቀመሉሲ እንታይ ግበረኒ? ግለጸለይ። ሓደ ንብረት ክንገዝኦ ከለና ማንዋል ኣለዎ። ንዑ ርኢና ኢና ነጋጣጥሞ። ኣምላኽና ድማ ንዝህበና ዘሎ ግዜ ማንዋል እንተ ደኣ ሓቲትናዮ፣ ከመይ ገርና ንጥቀመሉ፣ እንታይ ንገብረሉ፣ ኣምላኽና ከብለና ክእል እዩ። እንኳዕ ኣብፅሓኒ ኢልካ ምድቃስ ኮይኑ ግን መይትና ኢና ዘለና። ኣይንተዓሾ። ምሳና ዝጀመርዎ እዚ ዓመት እዚ ዝኸዱ ኣለዉ። ንሕና እውን እንተ ዘይተጠቒምናሉ ኣብ ቅድሚ ኣምላኽ እንታይ ኢና? ምዉታት ኢና። ካብቶም ኣብ መቓብር ዘለዉ ኣይንሓይሽን ኢና። ኣብ መዕፀዊ ጥቕሰይ ኣብ መጽሓፍ እዮብ ምዕራፍ 8 ቁፅሪ 21፣ ንኣፍካ ሰሓቕ ንኸናፍርካ እውን እልልታ ክመልኦ እየ። እዚ ዓመት እዚ ኣፍና ንሰሓቕ፣ ከናፍርና ድማ ንዕልልታ፣ ንኽብሪ ኣምላኽ ዝመልእ ይግበሮ። መርገም ካብ ቃልና፣ ጽልኢ ካብ ቃልና፣ ዘቖጥዕ ካብ ቃልና፣ ንሰባት ዝጎድእ ካብ ቃልና ኣብ ክንዲ ዝወፅእ ንበረኸት፣ ንዕልልታ፣ ንምስጋና ኣምላኽ፣ ንስቡራት ዝጽግን፣ ንተስፋ ዝቖረጹ ድማ ተስፋ ዝኸውን ቃል ሓቂ፣ መንፈሳዊ ቃል ዕልልታ እነውፅኣሉ ዓመት ይግበረልና። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ሓደራ፣ ሓደራ ኣይንተዓሸወሉ። ሓደራ ብስጋ ጥዑያት ተመሰለና፣ ካባይ ጀሚርካ ብመንፈስ ብሓጢኣት ኩልና ሕሙማት ኢና። መንሄልና ኣምላኽና ንፈውሲ ዝኸውን፣ ንምሕረት ዝኸውን፣ ንጥዕና ዝኸውን፣ ንህይወት ዝኸውን ይውስኸና ኣሎ እሞ፣ ዝወሰኸና ምስጋና ንዑ ይኹን። ተጠቀምቲ ናይቲ ግዜ ክንከውን ድማ ንጸሊ። ንጸሊ። እቶም ተጨኒቖም ዘለዉ በዚ ዓመት እዚ ራህዋ ዝረኽብሉ፣ ተኣሲሮም ዘለዉ በዚ ሓዱሽ ዓመት ሓዱሽ ኣዋጅ ምፍታሕ ኣብ ኩሉ ዓለም ዘሎ መቓውሕ ካብ ኣእጋሮም፣ ሰንሰለት ካብ ኣእዳዎም ዝብተኸሉ ዘመን ግበሮ። ኩልና ብሓጢኣት ተኣሲርና ዘለና ድማ በዚ ሓድሽ ዓመት ካብ ተኣሳሪና ዲያብሎስ፣ ካብ ገመድ ሓጢኣት ናይ ዲያብሎስ እንፍትሓሉ ይግበረልና። ብኡሳት ንዕረቐሉ፣ ብጾም ብጸሎት ዝደኸምና ብጾም ብጸሎት እንሕይለሉ፣ ንቁርባን ኣማዕዲና እንሪኦ ዘለና ድማ ቁርባን ንዓይ እዩ ኢልና ብንስሓ ጌርና ኩልና ናብ ቅዱስ ስግኡን ክቡር ደሙን እንበቕዓሉ ዓመት ይግበረልና። እቲ ግዜ ተዋሂቡ ኣሎ። ሕጂ እውን እንታይ ምጥቃም ግና ናህና እዩ እሞ ኣብ ክብርኻ ኣብ ጠቕምና ከነውዕሎ ጎይታይ መምርሒ ሃበኒ ንበሎ። ንስጋና መኸርቲ ንደሊ እንዲና፣ ከፊልና እኳ ደኣ፣ ኣምላኽና ግና ብናጻ እዩ ዝመኽረና። ዝያዳ እኳ ደኣ እቲ ናቱ ምኽሪ፣ እቲ ካብኡ ዝመጸና ድማ እንታይ ዓወት ዘለዎ። ናይ ሰባት እኮ የኽስረካ እዩ ሓደ ሓደ። ወይ ንዓወት ወይ ንውድቀት እያ። ናብ ኣምላኽና ዝቐረበ ግና ደው ዝበለ እምበር ዝወደቐ የለን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽባሕ ሰንበት ስለ ዝኾነ ኣብዚ ይኣኽለና። ዘሚርና ኣብ ደገ ሰላም ድማ ሻሂ ሰቲና ነናብ ቤትና ክንከይድ ኢና እሞ ኩልኹም ኣብ ተፈላለየ ዘለኹም ኣብ ርሑቕ ኣብ ቀረባ ርሑስ ሓድሽ ዓመት ይግበረልና። ከምቲ ክንሰምዖ ዝጸናሕና ቃል ኣምላኽ ድማ ብኸምኡ ነዚ ሓድሽ ዓመት ክንነብረሉ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ እንታይ ግበርዋ? ኣይትምሰልዋ። ንኣምላኽና እንመስለሉ ዓመት ግበረልና። ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ድማ ንዓይ ምሰሉ ዝበለ ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 11 ቁጽሪ 1፣ እዚ ዓመት እዚ ንኣምላኽና ንመስለሉ ዓመት ግበረልና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። የቐንየለይ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ፣ ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ንኽንሳ መንፈስ ቅዱስ ኣይትፈለየና። ንኽንሳ መንፈስ ቅዱስ ኣይትፈለየና። ኣይትፈለየና። ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳ መንፈስ ቅዱስ ኣይትፈለየና። ንኽንሳ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳ መንፈስ ቅዱስ ኣይትፈለየና። ንኽንሳ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳ መንፈስ ቅዱስ ኣይትፈለየና። ንኽንሳ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። እንታይ? ሓደ መዝሙር መዕፀዊ ክንገብራ ደሊና ኢና። ሓንቲ መዝሙር፣ ሓንቲ ቅድሚኣ። ሓራይ። ይቕረ በለልና ወዳኣዮ ንመከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና ወዳኣዮ ንመከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና ወዳኣዮ ንመከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና ወዳኣዮ ንመከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ንዓመታ ከምዚ እዋን የብጽሓና ጎይታ። ንዓመታ ከምዚ እዋን የብጽሓና ጎይታ። የብጽሓና ጎይታ፣ የብጽሓና ጎይታ ከምዚ ንዓመታ። የብጽሓና ጎይታ፣ የብጽሓና ጎይታ ከምዚ ንዓመታ። ንዓመታ ከምዚ እዋን የብጽሓና ጎይታ። ንዓመታ ከምዚ እዋን የብጽሓና ጎይታ። የብጽሓና ጎይታ፣ የብጽሓና ጎይታ ከምዚ ንዓመታ። የብጽሓና ጎይታ፣ የብጽሓና ጎይታ ከምዚ ንዓመታ። ይብጽሐነ፣ ኣመ ከመ ዮም ያብጽሐነ፣ ያብጽሐነ፣ ኣመ ከመ ዮም ያብጽሐነ፣ ኣመ ከመ ዮም፣ ኣመ ከመ ዮም ያብጽሐነ፣ ኣመ ከመ ዮም፣ ኣመ ከመ ዮም ያብጽሐነ፣ ያብጽሐነ፣ ኣመ ከመ ዮም ያብጽሐነ፣ ያብጽሐነ፣ ኣመ ከመ ዮም ያብጽሐነ፣ ኣመ ከመ ዮም፣ ኣመ ከመ ዮም ያብጽሐነ፣ ኣመ ከመ ዮም፣ ኣመ ከመ ዮም ያብጽሐነ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና፣ ዝማሬ መላእኽቲ እተቐበለ እግዚኣብሔር ኣምላኽና ይቀበለልና። ኣሜን። ሕጉስ ተሎ ይዘምር፣ ዝጸበቦ ድማ ይጸሊ። እዚ ዓመት እዚ ቅዱስ እግዚኣብሔር ኣምላኽና ንኽንስሓሉ መንፈስ ቅዱስ ካሊእካ ኣብርሃልና። ኣሜን። ይቕረ በለልና፣ ወዳእዮን መከራና፣ ዘመን ሰላምን ዕረፍትን ምስጋናን ስደደልና። እዚ ዓመት እዚ ካባኻ ይቕረታ ንረኽበሉ፣ ሽግርና ዝውድኣሉ፣ ዕረፍቲ እንረኽበሉ፣ ዝያዳ ኩሉ ድማ ንዓኻ ኣመስገንቲ እንኾነሉ ዘመን ግበረልና። ቅዱስ እግዚኣብሔር ኣምላኽና፣ ኩልና ውሽጥና ዝሕደሰሉ፣ መገድና ዝልወጠሉ ዘመን ግበረልና። ኣሜን። ተወልዱ ብበረኸት ዝዓብይሉ፣ ኣብ ቁም ነገር ዝበጽሕሉ፣ ኣብ ሕማም ዘለዉ ዝፍወስሉ፣ ኣብ ሓጢኣት ዘለና እንንስሓሉ፣ ፋሕ ዝበሉ ዝእከብሉ፣ ኣብ ጭንቅን መከራ ዘለዉ መሰሮ ዝረኽብሉ፣ እሱራት ምፍታሕ ዝረኽብሉ፣ ኣብ ሓዘን ዘለዉ ኩሎም ድማ ዝጸናንዕሉ ዘመን ግበረልና። ኣሜን። ንስኻ ክትገብረልና ትኽእል ኢኻ። ንኸምኡ ክንጥቀመሉ ግን ልቢ ሃበና። ኣሜን። ንኸምኡ ክንጥቀመሉ ልቢ ሃበና። ኣሜን። ንኸምኡ ክንጥቀመሉ ልቢ ሃበና። ኣሜን። ሃበና ጥራሕ ዘይኮነስ ነቲ ንበና ከመይ ገርና ክንጥቀመሉ ምስጢርካ ግለጸልና። ኣሜን። ምስጢርካ ግለጸልና። ኣሜን። ኣእምሮና ኣስፍሓልና። ኣሜን። ቅዱስ እግዚኣብሔር ኣምላኽና፣ ነቶም ነዛ ዓመት እዚኣ ምሳና ጀሚሮም ዘይወድእዋ ኣብ መንግስትኻ ዘክሮም። ኣሜን። ኣብ ሕማም ንዘለዉ ድማ በዚ ሓድሽ ዓመት ሓድሽ ፈውሰ ምሕረትካ ኣውጀሎም። ኣሜን። ነታ ዝሃብካና ብምስጋና ንውድኣ ዘለና ብምስጋና ክንፋነዋ፣ ነታ ሓዳስ ትበና ዘለኻ ድማ ብጸሎት ክንቅበላ፣ ካብቲ ናይ ዓለም ትቕርቦ ነገር ኣውጺኻ ኣብ ቤትካ ክንርከብ ስለ ዘብቃዕኻና ነመስግነካ። ኣሜን። ከምዚ ቤትካ ተረኺብና ዘለና ድማ ኣብታ ሰማያዊትን ዘለኣለማዊትን ቤትካ ክፍሊ ክህልወና ድማ ንስኻ ሓግዘና። ኣሜን። ምሳና ውዒልካ ኢኻ ነመስግነካ። ምሳና ክትሓድር ንምዕቆበካ። ነናብ ቤትና ብደሓን ወሲድካ ድማ ጽባሕ ኣብ ቤትካ ክንርከብ ናይ ጽባሕ ሰባት ግበረና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሣህሉ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ርእስክሙ ብርሃነ ሰማያት እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ደጊምና ርሑስ ሓድሽ ዓመት እግዚኣብሔር ዝኸብረሉ፣ ንሕና ድማ መገዱ እንሕዘሉ ዓመት ግበረልና። ስለ ኩሉ ዘብጻሕናዮ ድማ እግዚኣብሔር ይቀበሎ፣ ኣብ ሰማይ ይዕረግ። ብሩኽ ለይቲ ግበረልና።